ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይመስገን። ሎሚ ድማ ሃሌሉያ እግዚኣብሔር ረዲእና ኣሎ ኣብ ቤቱ ክንርከብ። ሃሌሉያ። ኩሉ ሕጂ እውን ካብኡ እዩ ኮይኑልና። ሃሌሉያ። ስሊኡ ድማ ሃሌሉያ ነመስግን። ሃሌሉያ። ስሊኡ ድማ ንባርኾ። ሃሌሉያ። ስሊኡ ድማ ሃሌሉያ ልዕል ነብሎ። ሃሌሉያ። ጎይታ ንባርኸካ ኣሎና፣ ልዕል ነብለካ ኣሎና ኢየሱስ። ሃሌሉያ። ተመስገን፣ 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 ተመስገን ጎይታ። ሃሌሉያ። ከነመስግነካ ዕድል ዝረኸብና ጎይታ። ሃሌሉያ። ተመስገን፣ ተመስገን ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሕጂ ድማ እግዚኣብሔር ረዲእና ኣሎ። ሃሌሉያ። ብጸሎት ኣብ ቅድሚኡ ክንቀርብ ኢና። ሃሌሉያ፣ ሃሌሉያ። ንስሙ ከነዕብዮ ኢና። ሃሌሉያ። ልዕል ከነብሎ ኢና። ሃሌሉያ፣ ሃሌሉያ። ከነመስግኖ ኢና ነዚ ክቡር ጎይታ። ሃሌሉያ፣ ሃሌሉያ። ስለ ዝግብኦ። ሃሌሉያ። ስለ ዝግብኦ። ሃሌሉያ። ክምለኽ ስለ ዝግብኦ። ሃሌሉያ። ክምስገን ስለ ዝግብኦ። ሃሌሉያ። ሰይ ተመስገን ጎይታ። ተመስገን፣ ተመስገን፣ ተመስገን ንብለካ ኣለና ጎይታ። ሃሌሉያ። ልዕል ነብለካ ኣሎና። እሰይ ጎይታ ተመስገን። ሃሌሉያ፣ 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 ሃሌሉያ። እስከ ዕቤቱ እናሓሰብና። ሃሌሉያ። እግዚኣብሔር ዓቢ ኣምላኽ እዩ። ሃሌሉያ። ዓቢ ኣምላኽ እዩ። ሃሌሉያ። በእምሮኻ ሃሌሉያ ዘይውሰን። ሃሌሉያ። በእምሮና ክንውስኖ ዘይንኽእል ዓቢ ኣምላኽ ምዃኑ እናፈለጥና። ሃሌሉያ፣ ሃሌሉያ፣ ሃሌሉያ። ሓደ ሓደ ግዜ ሃሌሉያ ንእግዚኣብሔር ንድርቶ ኢና። ሃሌሉያ። ፈሊጠዮ ኢልናስ ብቓላትና እንታይ ንገብሮ? ንድርቶ። እግዚኣብሔር ግን ዓቢ እዩ። ሃሌሉያ። ካብ ኩነታትና ንሱ ይዓቢ። ካብ ነገራትና ንሱ ይዓቢ። ካብ ፍልጠትና ንሱ ይዓቢ። ሃሌሉያ። ካባና ንሱ ይዓቢ። ሃሌሉያ። እሰይ እስከ ዕቤቱና ሃሌሉያ እናሰላሰልና ዕቤቱ። ሃሌሉያ። ብሓቂ ንስኻ ዓቢ ኢኻ እናበሎ እስከ። ሃሌሉያ፣ ሃሌሉያ። ብምሉእ ሓይልና ብምሉእ ልብና ንስኻ እግዚኣብሔር ዓቢ ኢኻ ንበሎ እስከ። ሃሌሉያ፣ ሃሌሉያ። ኣብ ሰማይ ትነብር ኣቦና። ሃሌሉያ። ዓቢ ምዃኑ። ሃሌሉያ። ስምካ እንታይ ይኹን? ይወደስ። ሃሌሉያ። ስምካ ይባረኽ። እሰይ። ሃሌሉያ። ጎይታ ተባረኽ። ጎይታ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። እግዚኣብሔር ኣምላኽና። ሃሌሉያ። ሕጂ ድማ ንጸሎትና ክሰምዖ እግዚኣብሔር ኣቦ። ሃሌሉያ፣ ሃሌሉያ። ካብ ዝፋንካ ክሰምዖ ጎይታ። ሃሌሉያ፣ ሃሌሉያ። ኣለኻ ምሳና። ድምፅና ክሰምዕ፣ ጸሎትና ክሰምዕ እግዚኣብሔር። ሃሌሉያ። ኣለኻ ኣብ ጎንና ጎይታ። ሃሌሉያ። ኣለኻ ኣብ ዙርያና እግዚኣብሔር። ኣለኻ ኣብ ውሽጥና። ሃሌሉያ። ጎይታ ተባረኽ። ኣብ ኩሉ ትርከብ እግዚኣብሔር፣ ዓቢ ኣምላኽ። ሃሌሉያ። ብሓደ ኣብ ኩሉ ትርከብ፣ ግዜን ቦታን ዘይውስነካ ኣምላኽ። ጎይታ ልዕል በል፣ ልዕል በል፣ ልዕል በል፣ ልዕል በል። ሃሌሉያ። ዕድለኛታት ኢና። ሃሌሉያ፣ ሃሌሉያ። ሕቶታትና ኩሉ ነቕርበሉ፣ ንሓቶ፣ ንጥይቆ ጎይታ ስለ ዝረኸብና። ሃሌሉያ። ዝምልስ ኣምላኽ። ሃሌሉያ። ከም ፍቓዱ ገይሩ። ሃሌሉያ። ዝምልስ ኣምላኽ ስለ ዝረኸብና። ሃሌሉያ። ንዕኡ ስለ ዝፈለጥናዮ። ሃሌሉያ። ተመስገን ንብሎ። ሃሌሉያ። ተባረኽ ንብሎ። ሃሌሉያ። ሰይ ጎይታ ተመስገን። ጎይታ ተባረኽ። ሃሌሉያ። ንስኻ ዓቢ ኢኻ ንብል ኣለና። ንስኻ በእምሮና ኣይትትመንን ኢኻ እግዚኣብሔር። ሃሌሉያ። ኣይንውስነካን ኢና እግዚኣብሔር። ሃሌሉያ። ንስኻ ዓቢ ኢኻ ንብል ኣለና። ንእመነካ ኣለና ጎይታ። ሃሌሉያ። ጸሎትና ክትምልስ ትኽእል ኢኻ። ነገራትና ክትልውጥ ትኽእል ኢኻ እግዚኣብሔር። ከኣልነትካ ንእውጅ ኣለና ሎሚ እግዚኣብሔር ኣቦ። ሃሌሉያ፣ ሃሌሉያ። እስከ ካብ ቃል እግዚኣብሔር ከነንብብ ኢና። ሃሌሉያ። ዕቤት እግዚኣብሔር፣ ምስ መን ከተመሳስሉኒ፣ ምስ መን ከ ከተወዳድርኒ ዝብል ኣምላኽ ኢና ነምልኽ። ሃሌሉያ። ፍሉይ ዓቢ ዝኾነ ኣምላኽ። ሃሌሉያ፣ ሃሌሉያ። ኢሳያስ ምዕራፍ 40። ሃሌሉያ፣ ሃሌሉያ። ከምዚ ድማ ይብል። ሃሌሉያ፣ ሃሌሉያ። እቲ ህያው ቃሉ እስከ ክንሪኦ ኢና። ሃሌሉያ፣ ሃሌሉያ። ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። ንልቢ የሩሳሌም ተዛረቡ፣ ጸበባኣ ከም እተፈጸመ፣ ኣበሳኣ ከም እተሓድገላ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ፣ ኣውጁ። ሃሌሉያ። እሰይ። ድምፂ ኣዋጅ እዩ፣ ይኣውጅ። መገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ኸዓ ንኣምላኽና ጽርግያ ኣቕንዑ። ሃሌሉያ። ስንጭሮ ዘበለ ልዕል ይበል። ሃሌሉያ። ኩሉ ኣኽራንን በረኸትን ድማ ለጠቕ ይበል። ቄናን ይቕናዕ፣ ድንኩር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ኸኣ ሓቢሩ ክርእዮ እዩ። ድምፂ ኣውጅ ይብል። ሓደ ኸኣ እንታይ ኢለ ክእውጅ በለ። ስጋ ዘበለ ኩሉ ሳዕሪ እዩ፣ ኩሉ ክብሩ ኸኣ ከም ዕምባባ መሮር እዩ። ትንፋስ እግዚኣብሔር ነፊስዎ እሞ ሳዕሪ ይነቅጽ፣ ዕምባባ ይቕምስል። ብሓቂ እቲ ህዝቢ ሳዕሪ እዩ። ሳዕሪ ይነቅጽ፣ ዕምባባ ይቕምስል። ቃል ኣምላኽና ግና ንዘለኣለም ይነብር። ሃሌሉያ። ዕቤት እግዚኣብሔር ኣምላኽና ኢና ንርኢ ዘለና። ሃሌሉያ። ካብ ኩነታትና ዝለዓለ እዩ እግዚኣብሔር። ሃሌሉያ። ካብ ነገራትና ዝለዓለ እዩ። ካባና ኸዓ ዝለዓለ እዩ። ዝዓበየ ኣምላኽ ማለት እዩ። እግዚኣብሔር ድላዩ ዝገብር ኣምላኽ እዩ። ሃሌሉያ። ሉዓላዊ ኣምላኽ እግዚኣብሔር። እሰይ፣ ነዚ እናሓሰብና ኢና ክንጽሊ ሎሚ። እግዚኣብሔር ይመስገን። ናይ እምነት ጸሎት ክንጽሊ ኣብ ቅድሚ እግዚኣብሔር። ሃሌሉያ። ዝሰምዕ ኣምላኽ ስለ ዘለና፣ ከም ፍቓዱ ገይሩ ዝምልስ ኣምላኽ ስለ ዘለና ኣብ ቅድሚኡ ንጽሊ። እሰይ፣ ጎይታ ተባረኽ። ሃሌሉያ። ኣቲ ብስራት እተበስሪ ጽዮን፣ ናብ ነዊሕ ከረን ደይቢ። ኣቲ ብስራት እተበስሪ ኢየሩሳሌም፣ ድምፅኺ ብሓይሊ ዓው ኣብሊ፣ ብዘይ ፍርሃት ዓው በሊ። ንኸተማታት ይሁዳ፣ "እንሆ ኣምላኽኩም" ኢልኪ ንገሪ። ሃሌሉያ። እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጽሙ ድማ ይገዝእ። እንሆ ዓስቡ ምስኡ ኣሎ፣ ካሕሳኡ ኸዓ ቀቅድሚኡ ይኸይድ። ንመጓስኡ ከም ጓሳ ኸውፍር፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸዓ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን እዩ። መን? እግዚኣብሔር። ኣሜን። ንማያት ብኢዱ ዓሚኹ ዝሰፈረ። ሃሌሉያ። ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን፣ ንኾረቢት ድማ ብነጥሪ ዝመዘነኸ መን እዩ? ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመኽሮኸ መን እዩ? ምስ መን ተማኸረ ኣእምሮ ዝሃቦ፣ እቲ ቕኑዕ መገዲ ኸዓ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ድማ ዘርኣዮኸ መን እዩ? እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ኣብ ሚዛን ይቑጸሩ። እንሆ ንደሴታት ከም ተጎጋ የልዕል። ሊባኖስ ንምንዳድ ኣይኣክልን። እንስሳ እውን ንመስዋእቲ ምሕራር ኣይኣክልን። ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን። ሓንቲ ከም ዘየልቦ ከም ከንቱነት ገይሩ ይቖጽሮም። እምበኣርሲ ንኣምላኽስ ምስ መን ትመሳስልዎ? ምስ ኣየናይ መልክዕከ ከተመዓራርይዎ ኢኹም? ይብለና ናይ እግዚኣብሔር ቃል። እግዚኣብሔር ኣምላኽና ዓብዩ። እግዚኣብሔር ኣምላኽ ካባና ይዓቢ፣ ካብ ፍልጠትና ይዓቢ፣ ካብ እንሓስቦ ነገራት ይዓቢ። እግዚኣብሔር ካብ እንግምቶ ይዓቢ። እግዚኣብሔር ዓብዩ፣ ዓብዩ። ምስ መን ከነመሳስሎ ንኽእል? ምስ መን ከ ከነወዳድሮ ንኽእል? ንእግዚኣብሔር ንሱ ዓብዩ እዩ። ሃሌሉያ። ገባር ምስሊ ፍሲ ገይሩ ጣዖት ይገብር፣ ኣምካኺ ድማ ብወርቂ ይልብጦ፣ ብሰንሰለት ብሩር ከኣ ይስልሞ። እቲ ክሳዕ ክንድዚ ክስውእ ዓቕሚ ዘይብሉ ድኻስ ዘይቁንቁን ዕንጨይቲ ይሓሪ፣ ዘይነቓነቕ ምስሊ ዝገብረሉ ኸኣሊ ድማ ይደሊ። ኣእምሮ ዶ የብልኩምን? እኳ ዶ ኣይትሰምዑን ኢኹም? ካብ ሓንቲ ዶ እዚ ኣይተዘንተወልኩምን? መሰረታት ምድሪ ዝነግርዎኸ ኣየስተውዓልኩምን ኢኹም? ንሱ እዩ ኣብ ልዕሊ እታ ኸባብ ምድሪ ዝቕመጥ። እቶም ኣብኣ ዝነብሩ ኸኣ ከም ኣንበጣ እዮም። ንሰማያት ከም ጋንጽላ ዝሰጥሖ፣ መሕደሪ ክኸውን ድማ ከም ድኳን ዝግትሮ ንሱ እዩ። ንመሳፍንቲ ገለ እኳ ከም ዘይኮኑ፣ ንፈራዶ ምድሪ ከም ምናምን ዝገብሮም ንሱ እዩ። ሃሌሉያ። ንመን? ንመሳፍንቲ፣ ንነገስታት። ሃሌሉያ። ኣብ ነገስታት፣ ሃሌሉያ፣ ዝውከሉ ኣለዉ። ሃሌሉያ። መን ከምኦም ይብሉ፣ በቃ፣ መን ከማይ ይብሉ፣ በቃ። እግዚኣብሔር ግን ሕጂ እውን ልዕሊኦም እዩ። ከም ድላዩ ይገብሮም፣ ተደልዩ ይሾሞም፣ ተደልዩ የውርዶም። እግዚኣብሔር ዓብዪ እዩ፣ ኣሕዋተይ። ሃሌሉያ። ብኡ ብኡ ምስ ተተኽሉ፣ ብኡ ብኡ ምስ ተዘርኡ፣ ብኡ ብኡ ሱር ኣብ ምድሪ ምስ ሰደዱ፣ ንሱ ኡፍ ይብለሎም እሞ ይነቕጹ። ዘራጊቶ ኸኣ ከም ቡቕቡቕ ይወስዶም። ከም መዓራርዮስ ምስ መን ከተመሳስሉኒ ኢኹም? ይብል እቲ ቅዱስ። ኣዒንትኹም ናብ ላዕሊ ቋሕ ኣቢልኩም ረኣዩ። ነዚ ዝፈጠሮ መን እዩ? እቲ ንሰራዊቶም ብፍቕዲ ዘውጽኦ፣ በብስሞም ዝጽውዖም እዩ። ካብ ዕቤት ምልኩን ካብ ብርትዐ ሓይሉን እተላዕለ ሓደ እኳ ኣይተርፍን። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤልሲ፣ ከመይ ኢልካ ኸ መገደይ ካብ እግዚኣብሔር ሕብእቲ እያ፣ ፍርደይ ከኣ ካብ ኣምላኸይ ሓሊፉ እዩ ኢልካ ትዛረብ? እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕኻን ዶኸ ኢኻ? ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጓዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ይብለና ናይ እግዚኣብሔር ቃል። ሃሌሉያ። እቲ ቅዱስ ቃል፣ ሃሌሉያ። እቲ ቅዱስ ባዕሉ፣ ሃሌሉያ፣ እግዚኣብሔር፣ ሃሌሉያ፣ ልዕሊ ኩሉ እዩ ንሱ። ሃሌሉያ። ንነገራትና ክምልስ፣ ንሕቶታትና ክምልስ፣ ሎሚ እውን ኣብ ዝፋኑ ኣሎ፣ ኣይተለወጠን። እቲ ዘለኹ እየ ዘለኹ ዝበለ ጎይታ ሕጂ እውን ኣይተለወጠን ኣሕዋተይ። ኣይልወጥን ንሱ፣ ዘለዓለም ንሱ እዩ፣ ህያው እዩ። መይቱ እውን ኣይተረፈን። ሃሌሉያ። ንሱ ህያው እዩ። ኢየሱስ ህያው እዩ። ሃሌሉያ። ሃሌሉያ። ክመጽእ ኢየሱስ። ሃሌሉያ። ከምቲ ንገሊኣቶም ዝመስሎም ኣይኮኑን። ከምቲ በእምሮኦም ሓሲቦም፣ ኣይ፣ ኣበይ ደኣ ኣሎ? ኣበይ ደኣ ኣሎ እቲ ተዛረብኩሞ? ኣበይ ደኣ እዚ ኩሉ ትጽልይዎ? ኣበይ ደኣ ኣሎ ዝብልዎ ኣይኮነን። ልዕሊኦም እዩ ንሱ። ልዕሊቶም ዝሓቱ እዩ። ንሱ ዓቢ ኣምላኽ እዩ። ድላዩ ድማ ይገብር። ንሱ ኣብ ሰማያት ኣሎ። ድላዩ ኸኣ ይገብር። ሃሌሉያ። እግዚኣብሔር ኣምላኽና ዓቢ እዩ። ሃሌሉያ። ሎሚ ነዚ ዓቢ ኣምላኽ ኢና ክንዛረቦ። ሃሌሉያ። ምስኡ ኢና ክንዘራረብ ሎሚ። ሃሌሉያ። ሬስካታና ማስካላባ። ኢየሱስ፣ ኢየሱስ፣ ኢየሱስ። ንስኻ ዓቢ ኢኻ ንብል ኣለና ጎይታ። ንስኻ ዓቢ ኢኻ ንብል ኣለና። ቃልካ ዓቢ ኢኻ ኢሉ ይምህርና ጎይታ። ተመስገን። ልዕሊ ኩሉ ኢኻ ንስኻ። ኣይንስንብድን ኣይንፈርህን ብዝኸውን ጎይታ፣ ብዝኸውን ኣብ ዝኾነ ይኹን በዚ ናይ ዓለም ኩነታት ኣይንተሓዝን እግዚኣብሔር ኣምላኸይ። ንዓኻ ግን ንኣምነካ ጎይታ፣ ንዓኻ ግን ንእመን እግዚኣብሔር። ሃሌሉያ። ሕቶታትና፣ ሃሌሉያ፣ ብምሉእ እምነት ኣብ ቅድሜኻ ነቕርብ ጎይታ። ሃሌሉያ። ሰይ ጎይታ፣ ሃሌሉያ። ልዕል በል እግዚኣብሔር፣ ሃሌሉያ። ንዓኻ ንሰግድ፣ ንዓኻ ነምልኽ፣ ንዓኻ ንእዘዝ እግዚኣብሔር። ሃሌሉያ። ንስኻ ዓቢ ኣምላኽ ኢኻ ጎይታ። ንስኻ ፍሉይ ኢኻ እግዚኣብሔር። ንስኻ ፍሉይ ኢኻ፣ ፍሉይ ኢኻ የሱስ። ንስኻ ፍሉይ ኢኻ። ሃሌሉያ ጎይታ፣ ሃሌሉያ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣምላኽና፣ ሃሌሉያ፣ ሃሌሉያ፣ ሃሌሉያ። ቅድሜኻ ንእውጅ ሕጂ እውን እግዚኣብሔር፣ ዕቤትካ እናረኣና ንእውጅ እግዚኣብሔር ኣቦ፣ ሃሌሉያ። ንነገራትና ንእውጀሎም ኣለና እግዚኣብሔር፣ ንዓለም ንእውጀላ ኣለና እግዚኣብሔር ኣምላኽና፣ ሃሌሉያ። ንዓኻ ኣሚንና እግዚኣብሔር፣ ሃሌሉያ፣ ሃሌሉያ። ንስኻ ዓቢ ኣምላኽ፣ ድላይካ ትገብር ልኡላዊ ኣምላኽ ምዃንካ ፈሊጥና እግዚኣብሔር፣ ሕቶታትና ኣብ ቅድሜኻ ነቕርብ ጎይታ፣ ሃሌሉያ። ደስ ኢልና እግዚኣብሔር ኣምላኽና፣ ሃሌሉያ። ከም ትምልሶ ኣሚንና፣ ከም ፍቓድካ ከም ትምልሶ ኣሚንና እግዚኣብሔር፣ ኣባኻ ንጽሊ ሎሚ እግዚኣብሔር ኣምላኸይ። ሃሌሉያ፣ ሃሌሉያ፣ ሃሌሉያ። ዝደልዩኻ ክትርከብ ሎሚ እግዚኣብሔር፣ ኣብ ቅድሜኻ ንዝቐርቡ እግዚኣብሔር ኣቦ፣ ሃሌሉያ። ዝሓቱኻ ዘበለ እግዚኣብሔር ኣቦ፣ ሃሌሉያ፣ ከም ፍቓድካ ሎሚ ምሸት ክትምልሰሎም እግዚኣብሔር ንጽልይ ኣለና እግዚኣብሔር፣ ንጽልይ ኣለና እግዚኣብሔር፣ ንማልድ ኣለና እግዚኣብሔር። ኣብ ቅድሜኻ ከየባተኽኩም ጸልዩ፣ ከየባተኽኩም ገጸይ ድለዩ ኢልካ ኢኻ እግዚኣብሔር። ሃሌሉያ። ንዓኻ ንደሊ እግዚኣብሔር። ኣብ ሰብ ኣይንውከልን፣ ኣብ ነገስታት ኣይንውከልን፣ ኣብዛ ዓለም እዚኣ ኣይንውከልን፣ ኣባኻ ግን ንውከል። ሙሉእ እምነት ንገብር ኣባኻ እግዚኣብሔር። ሃሌሉያ። እግዚኣብሔር ኣምላኽና፣ ሃሌሉያ። ልዕል ነብለካ ኣለና እግዚኣብሔር፣ ሃሌሉያ። እሰይ ተመስገን፣ እሰይ ተባረኽ እግዚኣብሔር። ልቢ ቅዱሳንካ ከተዕርፍ ሎሚ እግዚኣብሔር፣ ዕረፍቲ ክኸውን ኣባኻ እግዚኣብሔር። ሃሌሉያ። እታ ትሕለሉ ነፍሲ እግዚኣብሔር ሎሚ ኣባኻ ዕረፍቲ ክትረክብ ንጽሊ ኣለና ጎይታ። ሎሚ ብኣኻ ክትዓርፍ እግዚኣብሔር፣ ሎሚ ብኣኻ ምዕራፍ ክኾነላ እግዚኣብሔር። ሃሌሉያ። ብእምነት ናባኻ ክትቀርብ ሎሚ እግዚኣብሔር፣ ተሕለሉ ደላ ነፍሲ እግዚኣብሔር፣ እትጭነቕ ዘላ ነፍሲ እግዚኣብሔር፣ ሎሚ ንስኻ ክትርከበላ እግዚኣብሔር። ሃሌሉያ። ብሕማም ትሳቐ ዘላ ህይወት እግዚኣብሔር ሎሚ ክትርከበላ በዚ ምሸት እዚ እግዚኣብሔር ንጽሊ ኣለና እግዚኣብሔር ኣቦ። እሰይ፣ ከም ትፍውስ ኣሚንና ንጽሊ፣ ከም ትገብር ኣሚንና፣ ከም ተጸናንዕ ኣሚንና እግዚኣብሔር ናባኻ ንቐርብ፣ ንቐርብ ናባኻ እግዚኣብሔር፣ ንዓኻ፣ ሃሌሉያ፣ ናባኻ ምቕራብ፣ ሃሌሉያ፣ ዓስቢ ኣለዎ እግዚኣብሔር። ንዓኻ ምድላይ ዓስቢ ኣለዎ እግዚኣብሔር። ንዓኻ ምድላይ እግዚኣብሔር ዓስቢ ኣለዎ፣ መልሲ ኣለዎ ካባኻ እግዚኣብሔር። ትሪኦ ኢኻ እግዚኣብሔር። ሃሌሉያ፣ ሃሌሉያ። ንዓኻ ክንጸምኣካ ጎይታ፣ ሃሌሉያ። ካብ ኩሉ ኣብሊጽና ክንርእየካ እግዚኣብሔር፣ ካብ ነገራት ክንፈልየካ እግዚኣብሔር፣ ልዕል ከነብለካ እግዚኣብሔር፣ ናባኻ ምጥማት ክኸውን፣ ናባኻ ምቕራብ ክኸውን እግዚኣብሔር፣ በዚ ምሸት እዚ ንጽሊ ኣለና ጎይታ። እግዚኣብሔር ኣቦ፣ ሃሌሉያ፣ ጥበብን ምስትውዓልን ክትህበና እግዚኣብሔር፣ በእምሮ ከተዕብየና እግዚኣብሔር፣ ብጸጋ ከተዕብየና እግዚኣብሔር፣ ብመንፈስ ከተዕብየና እግዚኣብሔር፣ ብቓልካ ከተዕብየና እግዚኣብሔር። እግዚኣብሔር ኣቦ፣ ሃሌሉያ፣ ናባኻ ክንቀርብ እግዚኣብሔር፣ ናባኻ ክንዓቢ እግዚኣብሔር፣ ናባኻ ክንልወጥ፣ ናብ ምስሊ ኣርኣያኻ ክንልወጥ ጎይታ እግዚኣብሔር ክትረድኣና በዚ ምሸት እዚ ንጽሊ ኣለና እግዚኣብሔር። እሰይ ጎይታ፣ ሃሌሉያ፣ ሃሌሉያ። ኣብ ልብና ስፍራ ክንህበካ እግዚኣብሔር፣ እቲ ዝኸበረ ስፍራ ክንህበካ እግዚኣብሔር፣ እቲ ዝኸበረ ስፍራ ክንህበካ እግዚኣብሔር። ሎሚ ምሸት ክትረድኣና ጎይታ ንጽሊ ኣለና፣ ንጽሊ ኣለና እግዚኣብሔር ኣቦ። ከይንሓዋውሰካ እግዚኣብሔር፣ ብፍልይ ዝበለ ክንርእየካ እግዚኣብሔር፣ ብፍልይ ዝበለ ኣጠማምታ፣ ብፍልይ ዝበለ ኣተሓሳስባ፣ ብፍልይ ዝበለ እግዚኣብሔር ኣቦ ምስዓብ ክንስዕበካ እግዚኣብሔር። ጎይታ ክትረድኣና በዚ ምሸት እዚ ንጽሊ ኣለና እግዚኣብሔር። ኣባኻ ክንጸንዕ ጎይታ ክትረድኣና እግዚኣብሔር ኣምላኽና ንጽሊ ኣለና። ሃሌሉያ። እምነካ ኣለና ጎይታ። ሃሌሉያ። ዘይትሕፍር ኣምላኽ ኢኻ እግዚኣብሔር ንስኻ። ሃሌሉያ። ንውሉድካስ ዘይትሕፍር ኣምላኽ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽና፣ ሃሌሉያ። ጉስነትካ ክበዝሓልና እግዚኣብሔር፣ ጉስነትካ ሓለዋኻ ክበዝሓልና እግዚኣብሔር። ሎሚ ምሸት ንጽሊ ኣለና እግዚኣብሔር ኣቦ፣ ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ነመስግነካ ኣሎና፣ ንባርኸካ ኣሎና እግዚኣብሔር። ከማኻ ዝበለ ኣምላኽ የለን። ከማኻ ዝበለ ንጉስ የለን። የለን ንብል ኣለና እግዚኣብሔር። እሰይ፣ ሃሌሉያ፣ ሃሌሉያ፣ ሃሌሉያ። ሕጂ እውን መመሊስካ ነእጋርና ከም ናይ ኢራብ ደው ከተብለን እግዚኣብሔር፣ ከተጽንዐን ጎይታ ንጽሊ ኣለና እግዚኣብሔር። ኣብቲ ክፉእ ዘመን እግዚኣብሔር ኣቦ፣ ግዜ ዓዲና ንዓኻ ከነኽብር፣ ግዜ ዓዲግና ምሳኻ ክንመላለስ እግዚኣብሔር፣ ጎይታ ክትረድኣና እግዚኣብሔር ኣቦ ንጽሊ ኣለና እግዚኣብሔር። ሃሌሉያ። ሰማዕ ኣምላኽ ኢኻ እግዚኣብሔር። ዳጉን ኣይኮንካን እግዚኣብሔር። ጣዖት ኣይኮንካን ንስኻ እግዚኣብሔር። ሃሌሉያ። ሰምዕ እዝኒ ኣለካ፣ ዝርኢ ዓይኒ ኣለካ እግዚኣብሔር። ሃሌሉያ። ዓብዪ ኣምላኽ ኢኻ ንስኻ እግዚኣብሔር። ዓብዪ ኢኻ። ዕቤትካ ንእውጆ ኣለና እግዚኣብሔር። ከኣልነትካ ንእውጆ ኣለና እግዚኣብሔር። ንእውጅ ኣለና እግዚኣብሔር። ሃሌሉያ። ኣብዛ ጠዋይ ዝኾነት ዓለም እግዚኣብሔር ንእውጅ ኣለና ንስምካ እግዚኣብሔር። መድሓኒ ንስኻ ኢኻ ንብል ኣለና እግዚኣብሔር። እተዕርፍ ንስኻ ኢኻ ንብል ኣለና ጎይታ። ተመስገን ኢየሱስ፣ ተመስገን። ሃሌሉያ፣ ሃሌሉያ። ተባረኽ። ሃሌሉያ። ውሕስነት ዘለካ ንስኻ ኢኻ እግዚኣብሔር። ሰላም ናይ ኣእምሮ ዘለካ ንስኻ ኢኻ እግዚኣብሔር። እምነትና ተዕቢ ንስኻ ኢኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ተቕስነና ንስኻ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ተባረኽ። ስምካ ይኽበር፣ ስምካ ይባረኽ፣ ስምካ ልዕል ይበል ጎይታ፣ ስምካ ልዕል ይበል። ሃሌሉያ። እሰይ፣ እሰይ። ሃሌሉያ። ኣሜን፣ ኣሜን ጎይታ። ሃሌሉያ፣ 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 ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ሕጂ ኸዓ ንእሽተይ ከነኽብሮ ኢና ንእግዚኣብሔር። ሃሌሉያ። ኣብታ ዘላትና ግዜ፣ ሃሌሉያ፣ ንእሽተይ እኳ ትኹን፣ ሃሌሉያ፣ ንእግዚኣብሔር ግን ከነዕብዮ ኢና። ሃሌሉያ። ንእግዚኣብሔር ግን ክንምስክረሉ ኢና። ሃሌሉያ። ይግብኦ እዩ። ውሕስነት ዘለዎ ሰላም ናይ ኣእምሮ፣ እምነትካ ዘዕቢ ቀሲንካ ትነብሮ፣ ካብኡ ዘየቋርጽ ፍጹም ዘይቕየር፣ ኣብ ቤትካ ምንባር ጎይታ ስምካ ይኽበር። ካብኡ ዘየቋርጽ ፍጹም ዘይቕየር፣ ኣብ ቤትካ ምንባር ኢየሱስ ስምካ ይኽበር። ስምካ ይኽበር፣ ኣሜን። ስምካ ይኽበር፣ ስምካ ይኽበር፣ ኢየሱስ ስምካ ይኽበር። ስምካ ይኽበር፣ ኣሜን። ስምካ ይኽበር፣ ስምካ ይኽበር፣ ጎይታ ስምካ ይኽበር። ስምካ ይኽበር፣ ጎይታ ስምካ ይኽበር። ስምካ ይኽበር፣ ኢየሱስ ስምካ ይኽበር። ውሕስነት ዘለዎ ሰላም ናይ ኣእምሮ፣ እምነትካ ዘዕቢ ቀሲንካ ትነብሮ፣ ካብኡ ዘየቋርጽ ፍጹም ዘይቕየር፣ ኣብ ቤትካ ምንባር ጎይታ ስምካ ይኽበር። ስምካ ይኽበር፣ ኣሜን። ስምካ ይኽበር፣ ስምካ ይኽበር፣ ኢየሱስ ስምካ ይኽበር። ስምካ ይኽበር፣ ኣሜን። ስምካ ይኽበር፣ ስምካ ይኽበር፣ ጎይታ ስምካ ይኽበር። ስምካ ይኽበር፣ ኢየሱስ ስምካ ይኽበር። ስምካ ይኽበር፣ ጎይታ ስምካ ይኽበር። ሃሌሉያ። ካብ ናብራ ናይ ጸልማት ጸበባ ደልሃመት፣ ናይ ህይወት ክሳራ ዝበዝሓ መከራ፣ ስሒብካ ኣውጺእካኒ ጠሚትካ ብፍቕሪ፣ ማእሰረይ ፈቲሕካስ ኣውሲስካኒ ክብሪ። ኣብራ ሕሉፈይ ረሲዐ ንሓይለይ ዝበልዐ፣ ኣብ ቤትካ ኣለኹ ሳላኻ መልኪዐ። ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን ኣምላኸይ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን ኣምላኸይ ተመስገን፣ ተመስገን የሱስ ተመስገን። ተበለ ሰላም እግዚኣብሔር ብመንፈስካ ጌርካ፣ ሃሌሉያ፣ ተበጅኻና ጎይታ ነመስግን። ዝመልኣኻና ሰላም ጎይታ ተመስገን። ንውሽጥና ዘዕረፍካዮ ተመስገን። ንእምሮና ዘዕረፍካዮ ተመስገን። ሃሌሉያ። እጂ ድማ ጎይታ ብኣኻ ዘይዓረፉ ሎሚ ምዕራፍ ክኾነሎም ንጽሊ ኣለና። ሎሚ ናባኻ ምዕራፍ ክኾነሎም፣ ናባኻ መጺኦም ክዓርፉ እግዚኣብሔር፣ ጾሮም ከራግፉ ጎይታ ንጽሊ ኣለና እግዚኣብሔር። ክፈልጡኻ ንጽሊ ኣለና እግዚኣብሔር። ሃሌሉያ። ብኣካል ክፈልጡኻ እግዚኣብሔር፣ ከስተማቕሩኻ ንጽሊ ኣለና ጎይታ። ሃሌሉያ። ሙሉእ ዕረፍቲ ባኻ ከም ዘሎ ክፈልጡ እግዚኣብሔር ንጽሊ ኣለና ጎይታ። ሃሌሉያ። ሃሌሉያ። ካብ ድኻምና ተዕርፍ ንስኻ ኢኻ። ሃሌሉያ። ጾርና ተራግፍ ንስኻ ኢኻ የሱስ። ሃሌሉያ። ኣርዑትና ትሰብር ንስኻ ኢኻ። ተመስገን ጎይታ ስለ ዘዕረፍካና። ኩሉ ክብሪ ንዓኻ ይኹን የሱስ። ብነገር ኩሉ ንስኻ ክበር። The mighty name of Jesus ጸለና። ኣሜን። ሃሌሉያ። ስሙ ይኽበር ሕጂ እውን። ሃሌሉያ። ስሙ ይኽበር ጎይታ። ሃሌሉያ። እሰይ። ኣሜን። መስገን የሱስ። ተባረኽ። ሃሌሉያ። እግዚኣብሔር ይመስገን። እንደገና እግዚኣብሔር ዕድል ስለ ዝሃበና ክብርን ምስጋናን ካብ ዘለኣለም ንዘለኣለም ንቲ ህያው ዝኾነ ኣምላኽ ንዑ ይኹኖ። እንደገና ሎም ምሸት ቃል ኣምላኽ ካብ ትንቢተ ኢሳይያስ ክርኢ ኢና። ብዛዕባ ጸሎት፣ ብዛዕባ ጸሎት ኢና ንርኢ። መጽሓፍ ቅዱስ ብዛዕባ ጸሎት እንታይ ይዛረብ? ብዛዕባ ጸሎትስ እንታይ ይብል? ጸሎትስ መን እዩ ክጽሊ ዝግብኦ ዝብል ሕቶታት ኣብ ኣእምሮና ክመጽእ ይኽእል እዩ። ግን ጸሎት ኣማኒ እዩ ዝጽሊ፣ እቲ ዝኣምን፣ ኣምላኽ ከም ዘሎ ዝኣምን። ስለዚ ለንቅነ ኣብታ ትቕጽል ሰሙን ጸሎት ከም ዘሎ ፓስተር መስፍን ነጊሩና ኣሎ። ስለዚ ኣእምሮና ንጸሎት ክነዳልዎ፣ እግዚኣብሔር ድማ ሰሚዑ ዝምልስ ኣምላኽ ከም ዝኾነ፣ እግዚኣብሔር ዘለኣለማውን ጻድቕን ዝኾነ ኣምላኽ፣ ንሱ ህያው ከም ዝኾነ መጽሓፍ ቅዱስ ብግልጺ እዩ ዝነግረና። ጸሎት ማለት ስቕ ኢልና ተዛሪብና ጥራይ ንተርፎ ጉዳይ ዘይኮነስ፣ እግዚኣብሔር ዝምልሶ ከም ዝኾነ ካብ መጽሓፍ ቅዱስ ካብ ትንቢተ ኢሳይያስ ክርኢ ኢና። እንደገና ካብ ዝተፈላለየ ክፍልታት ምስኡ ዝተተሓሓዘ ክንርኢ ኢና። ጸሊና ክንጅምር ኢና። እግዚኣብሔር ይመስገን። ቅዱስን ህያውን ዘለኣለማውን ጻድቕን ዝኾንካ፣ ካብ ዘለኣለም ንዘለኣለም ህያው ዝኾንካ ኣምላኽ፣ ኣብ ዙፋንካ ትነብር፣ ንዘበናትን ንዕለታትን ንወቕትን ትቕይርን ትቐያይር ኣምላኽ፣ ኣብ ዙፋንካ ንዘለኣለም ነጊስካ ትነብር፣ ስጋ ናይ ዝለበሱ ሰባት ጸሎት ትሰምዕ ንስኻ ኢኻ እሞ፣ ሰሚዕኻ ትምልስ ጎይታ። ከምኡ ድማ ሎም ምሸት ኣብ ቅድሜኻ ኣለና። እቲ ዘለኣለማዊ ስምካ ንጽውዕ፣ እቲ ህያው ቃልካ ኣብ ቅድሜኻ ንነግሮ። ቅዱስ እግዚኣብሔር ዘለኣለማዊ ኢኻ እሞ፣ ካብ ዘለኣለም ንዘለኣለም ዝመስለካ የለን። ክብርን ምስጋናን ንዓኻ ይኹን። ቅዱስ መንፈስካ ኣብ ማእኸልና ብምልኣት ይሕለፍ። ቅዱስ ቃልካ ብመንፈስ ቅዱስ ኣብ ማእኸልና ይብራህ። ጸሎትና ሰሚዕኻ ብመንፈስካ ከም ትምልስ ንኣምን ኢና እሞ፣ ክብርን ምስጋናን ንዓኻ ይኹን። ኣሜን። ካብ ትንቢተ ኢሳይያስ ክፍሊ ክንርኢ ኢና። ምዕራፍ 38 ካብ ቁጽሪ 1 ክሳብ 9 ዘሎ፣ ክሳብ 8 ዘሎ ክንሪኦ ኢና። ደሓር ንድሕሪት ተመሊስና እቲ ክፍሊ ስለ ዝተሓሓዝ ካልኣይ ነገስት ምዕራፍ 20 ካብ ቁጽሪ 1 ክሳብ 11 ዘሎ ክፍሊ፣ እንደገና ካልኣይ ዜና ምዕራፍ 32፣ 24 ቁጽሪ 26 ዘሎ ክንርኢ ኢና። እዚ ክፍሊ እዚ እንታይ እዩ ዝነግረና? እዚ ክፍልታት እዚ ዝነግረና ነገር ሓደ እንታይ እዩ? እግዚኣብሔር ጸሎት ዝሰምዕን ዝምልስን ኣምላኽ ከም ዝኾነ እዩ ዝነግረና እዚ ክፍሊ። ስለዚ መጽሓፍ ቅዱስ ከም ዝነግረና ቃል ኣምላኽ ሕያውን መስለጥን እዩ። እንደገና ቃል ኣምላኽ እምነትና ንኽትስእ፣ እንደገና ክነተባብዓና፣ ንህይወት ክኾነና እዩ እሞ ተጻሒፉ። ልብና ብእምነት ብተስፋ መሊኡ እንደገና ኣብ ቅድሚ ኣምላኽ ብጸሎት ንኽንቀርብ ቃል ኣምላኽ ይሕግዘና፣ ይረድኣና እዩ ማለት እዩ። እግዚኣብሔር ይመስገን። በቲ ዘመን እቲ ሕዝቅያስ ንሞት ክሳዕ ዝዋላእ ሓመመ። ነቢዩ ኢሳይያስ ወዲ ኣሞጽ ከኣ ናብኡ ኸይዱ፣ እግዚኣብሔር ክትመውት ኢኻ እምበር ኣይክትሓውን ኢኻ እሞ ብናይ ሓዳርካ ተላቦ ይብለካ ኣሎ በሎ። ሽዑ ሕዝቅያስ ገጹ ናብ መንደቕ መሊሱ ናብ እግዚኣብሔር ጸለየ። ኦ እግዚኣብሔር፣ ዕቑባኻ ብሓቅን ብፍጹም ልብን ኣብ ቅድሜኻ ከም ዝተመላለስኩ፣ ኣብ ቅድሜኻ እውን ሰናይ ከም ዝገበርኩ ዘክር በለ። ሕዝቅያስ ድማ መሪር ብኽያት በኸየ። ሽዑ እግዚኣብሔር ንኢሳይያስ፣ ኪድ እሞ ንሕዝቅያስ፣ እግዚኣብሔር ኣምላኽ ዳዊት ኣቦኻ ጸሎት ሰሚዑ ንብዓትካ ሪኡ፣ እንሆ ኣብ ዕድሜኻ 15 ዓመት ወሲኸልካ ኣለኹ፣ ንዓኻን ነዛ ከተማ እዚኣን ካብ ኢድ ንጉስ ኣሶር ከናግፈኩም እየ፣ ነዛ ከተማ እውን ክከላኸለላ እየ ይብል ኣሎ ኢልካ ንገሮ በሎ። ኢሳይያስ ድማ ነቲ ንጉስ ምእንቲ ክትሓዊ ጎግ በለስ ገይሮም ነቲ ዝሓበጠ ይለብጥዎ በሎ። ሕዝቅያስ ድማ ሓወየ፣ ናብ ቤት እግዚኣብሔር ከም ዝኸይድስ ምልክቱ እንታይ እዩ ኢሉ ሓተቶ። ኢሳይያስ ከኣ እግዚኣብሔር ነቲ ዝበሎ ቃል ከም ዝፈጸሞ እዚ ምልክት ይኹንካ፣ እንሆ ነቲ ንጉስ ኣካዝ ኣብ ዝሰርሖ መደያይቦ ዝወርድ ጽላሎት እግዚኣብሔር 10 ደረጃ ንድሕሪት ክምለስ እዩ በሎ። እቲ ጽላሎት ከኣ 10 ደረጃ ንድሕሪት ኣቢሉ ተመለሰ ይብለና። ኣብዚ ክፍሊ እዚ እንሪኦ ነገር እንታይ እዩ ተበልና፣ ሕዝቅያስ ንሞት ክሳዕ ዝዋላእ ከም ዝሓመመ፣ ንሞት ከም ዝበጽሐ ሕዝቅያስ እዩ መጽሓፍ ቅዱስ ዝነግረና። ሕዝቅያስ ንጉስ ናይ ይሁዳ ከም ዝነበረ ኩላትና ንፈልጥ ኢና። መስፍን ናይ ይሁዳ ከም ዝነበረ ኩላትና ንፈልጥ ኢና። ሕዝቅያስ ኣብ መጽሓፍ ቅዱስ ውሽጢ ዝተፈለጠ ሰብ እዩ። እዚ ሰብ እዚ ምስ ኣምላኽ ዝነበሮ ዝምድና ጥቡቕ እዩ ነይሩ። ካብቶም ዝነበሩ ነገስታት ከም ኣቦኡ ከም ዳዊት ምስ ኣምላኽ ዝነበሮ ዝምድና ጽቡቕ ነይሩ። ኮይኑ ግን ሓሚሙ ይብለና መጽሓፍ ቅዱስ። ክነሱ ሓሚሙ ከሎ ንሞት በጺሑ ከም ዝነበረ መጽሓፍ ቅዱስ ይነግረና። ዝነገሮ ከም ዝመውት ተራ ሰብ ኣይኮነን፣ ወይ ሓደ ሰብ ካብ መሬት ተሲኡ ኣይኮነን ክትመውት ኢኻ ዝበሎ። ክትመውት ኢኻ ዝበሎ ኢሳይያስ እዩ፣ ነቢዩ ኢሳይያስ፣ እቲ ብኣምላኽ ዝተቐብአ፣ እቲ ብዛዕባ ክርስቶስ ትንቢት ዝተዛረበ፣ እቲ ህያውን ዘለዓለማውን ዝኾነ ኣምላኽ ብመንፈሱ ዝቐብኦ መጺኡ ተዛሪብዎ። ምስ ተዛረቦ፣ ነዚ መልእኽቲ እዚ ሒዙ ሕዝቅያስ ገጹ ናብ መንደቕ መሊሱ ጸልዩ፣ እንዳበኸየ ጸልዩ ዝብለና መጽሓፍ ቅዱስ። በኽዩ ጥራይ ኣይበለናን። ናብ ኣምላኽ ብጸሎት ገጹ ናብ መንደቕ መሊሱ በኽዩ፣ እንዳበኸየ ናብ ኣምላኽ ጸልዩ። እግዚኣብሔር ድማ ጸሎቱ ሰሚዕዎ። ጸሎቱ ከም ዝሰምዖ፣ ጸሎቱ ድማ ሰሚዑ እንደገና ካልኣይ ዕድል ከም ዝሃቦ መጽሓፍ ቅዱስ ይነግረና። ካብ ሕማሙ ከም ዝሓወየ ይነግረና። እንደገና 15 ዓመት ዕድመ ከም ዝተወሰኸሉ መጽሓፍ ቅዱስ ይነግረና። እዚ እንታይ እዩ ክንብል ከለና፣ እግዚኣብሔር ዝሰምዕ፣ ዝርኢ፣ ዝገብር ኣምላኽ እዩ። ብግብሩ እግዚኣብሔር ህያው ከም ዝኾነ ዝግለጽ ኣምላኽ እዩ። ንሕዝቅያስ መጀመርያ ዝበሎ በቃ ክትመውት ኢኻ ኢልዎ። ሕዝቅያስ ግን ናብ ኣምላኽ ጸለየ ይብለና። ናብ ኣምላኽ ጸልዩ። እቲ ዝጸለዮ ጸሎት እንታይ ይመስል ክንሪኦ ኢና። እቲ ዝጸለዮ ሽዑ ሕዝቅያስ፣ ቁጽሪ 2፣ ሽዑ ሕዝቅያስ ገጹ ናብ መንደቕ መሊሱ ናብ እግዚኣብሔር ጸለየ። ኦ እግዚኣብሔር፣ ዕቑባኻ ብሓቅን ብፍጹም ልብን ኣብ ቅድሜኻ ከም ዝተመላለስኩን ኣብ ቅድሜኻ እውን ሰናይ ከም ዝገበርኩን ዘክር በለ። ሕዝቅያስ ድማ መሪር ብኽያት በኸየ ይብለና። መሪር ዝኾነ ብኽያት ከም ዝበኸየ ይነግረና መጽሓፍ ቅዱስ። ሕዝቅያስ ናብ እግዚኣብሔር እዩ ጸልዩ። ነቲ ኢሳይያስ ዝተዛረቦ ነገራት ሰሚዑ እዩ ጸልዩ። ሕዝቅያስ ኣብዚ ክፍሊ እዚ ጥራይ ኣይኮነን ብዛዕባ ሞትን ብዛዕባ ጥፍኣትን ሰሚዑ። ንዚኡ ድማ መጽሓፍ ቅዱስ ክነግረና ከሎ፣ ንዓኻን ነዛ ከተማ እዚኣን ካብ ኢድ ንጉስ ኣሶር ከናግፈካ እየ፣ ነዛ ከተማ እውን ክኽልላ እየ ይብል ኣሎ ኢልካ ንገሮ በሎ ንኢሳይያስ። መን? ኣምላኽ። ሕዝቅያስ ብጣዕሚ ኣጸጋሚ ክልተ ነገራት ኣብቲ ናይ ንግስንኡ ዘመን ኣጋጢምዎ እዩ። እቲ ዘጋጠሞ ሓደ ንሞት ክሳብ ዝበጽሕ ዝሓመመሉ እዩ። እቲ ሓደ ድማ ንጉስ ኣሶር መጺኡ ንየሩሳሌምን ንይሁዳን ከቢቡ ምፍርራሕን ምብጫውን ይገብረሉ ከም ዝነበረ መጽሓፍ ቅዱስ ይነግረና። ሕዝቅያስ ኣብዚ ክልተ እዚ ኩነታት ዝወሰዶ ስጉምቲ እንታይ እዩ ተይልና፣ ናብ ኣምላኽ ምጽላይ እዩ። ናብ እግዚኣብሔር ምጽላይ እዩ ዝወሰዶ ስጉምቲ። እዚ ክልተ ነገር እዚ ካብ ዓቕሙ ንላዕሊ ዝኾነ ነገር እዩ። ንሞት ዝስዕር ስልጣን የብሉን፣ ንሰባት ዘመሓድር እምበር። ንንጉስ ኣሶር ዝምክት ሓይሊ ኣይነበሮን። ስለዚ ክምክተሉ ዝኽእል ኣምላኽ፣ ካብ ኣሶር ከናግፎ ዝኽእል ኣምላኽ ንሱ ጥራይ ከም ዝኾነ ብልቡ ዝኣመነ ሰብ እዩ። ስለዚ ሕዝቅያስ ኣብዚ ክልተ ከቢድ ኩነታት ናብ ኣምላኽ ከም ዝጸለየ፣ እግዚኣብሔር ድማ ከም ዝመለሰሉ መጽሓፍ ቅዱስ ይነግረና። እግዚኣብሔር ይመስገን። ኣብ ኣምላኽ ዝተወከለ ሰብ ጥራይ እዩ ናብ ኣምላኽ ዝጽሊ። ትውክልቱ ኣብ ኣምላኽ ዝገበረ፣ ካብ ኢድ ጸላእቱ ከድሕኖ ዝኽእል ኣምላኽ ጥራይ ከም ዝኾነ ዝኣመነ፣ በቲ ዘጓነፎ መከራታትን በቲ ዝነበሮ ጸገማትን ኩሉ ኣብ ቅድሚ ኣምላኽ ዝቐርብ ዝነበረ ሰብ እዩ። ናብ በዓል መድሓኒተኛታት ኣይከደን። ናብ ካልኦት ነገስታት ርድኡኒ ኢሉ ኣይከደን። ብግዚኡ ናብ ዝነበሩ ናብ በዓል ባቢሎን ኣይከደን። ናበይ ከይዱ? ናብ ኣምላኽ ተጸጊዑ። እግዚኣብሔር ይመስገን። እግዚኣብሔር ጸግዑ ዝገበረ መስፍን እዩ ነይሩ። መን ተይልና? ህዝቅያስ። ስለዚ እግዚኣብሔር ስጋ ዝለበሰ ሰብ ጸሎት ሰሚዑ ዝምልስ ኣምላኽ እዩ። ስለዚ ጸሎት ማለት ኣብ ቅድሚ ኣምላኽ ዝግበር ብቕንዕናን ብለውሃት ልብን ኣብ ኣምላኽ ተወኪሉ ዝገበሮ ጸሎት መልሲ ሒዙሉ መጺኡ። እግዚኣብሔር ይመስገን። ስለዚ ህዝቅያስ ዝጸለዮ ጸሎት ተመሊሱ። እግዚኣብሔር ከምቲ ዝተዛረቦ ድማ ከም ዝገበረሉ መጽሓፍ ቅዱስ ይነግረና። እግዚኣብሔር ይመስገን። ስለዚ ጸሎት ኣብ መጽሓፍ ቅዱስ እቲ ዝለዓለን ዝኸበረን ቦታ ዘለዎ ነገር እዩ። ተራ ነገር ኣይኮነን፣ ክቡር ነገር እዩ ጸሎት። መጽሓፍ ቅዱስና ክንግንጽል ከለና እቶም ንኣምላኽ ዝፈልጡ፣ እቶም ኣብ ኣምላኽ ዝተወከሉ፣ ትውክልቶም ኣብ ኣምላኽ ዝገበሩ ሰባት ብምሉኦም ናይ ጸሎት ሰባት እዮም ነይሮም። ስለዚ ድማ እግዚኣብሔር ካብ መከረኦምን ካብ ጸበበኦምን የናግፎም፣ ካብ ጸላእቶም የናግፎም ነይሩ እግዚኣብሔር። እግዚኣብሔር ይመስገን። ስለዚ ኣብ ኣምላኽ ዝተወከለ ሰብ ጥራይ እዩ ክጽሊ ዝኽእል። ኣብ ኣምላኽ ዝተወከለ ሰብ፣ ኣብ ኣምላኽ ዝተወከለ ኣማኒ፣ ኣብ ኣምላኽ ዝተወከለ ኣገልጋሊ፣ ኣብ ኣምላኽ ዝተወከለ መራሒ እዩ ክጽሊ ዝኽእል። ኣብ ኣምላኽ ከይተወከለ ዝጽሊ ሰብ ጸሎቱ ፍሬ የብሉን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ህዝቅያስ ንውልቁ ንጥዕንኡ ጸልዩ እግዚኣብሔር መልሲ ሂብዎ። እግዚኣብሔር ፈዊስዎ። ፈውስ ኣብ ልዕሊኡ መጺኡ። እንደገና ምስኡ ድማ ኣጸጊዑ እንታይ ኢልዎ? ካብ ንጉስ ኣሶር ድማ ከናግፈካ እየ ኢልዎ። እግዚኣብሔር ይመስገን። እግዚኣብሔር ንሱ ዝሰምዕ ኣምላኽ ጥራይ ዘይኮነስ ዝዛረብ ኣምላኽ እዩ። እግዚኣብሔር ዝዛረብ ጥራይ ኣምላኽ ዘይኮነስ ብተግባር ዝግለጽ ኣምላኽ እዩ። እግዚኣብሔር ይመስገን። ክብርን ምስጋናን ካብ ዘለኣለም ንዘለኣለም ንዕኡ ይኹኖ። እንደገና ከምዚ ኢልዎ፣ ሽዑ ህዝቅያስ ገጹ ናብ መንደቕ መሊሱ ናብ እግዚኣብሔር ጸለየ። ኦ እግዚኣብሔር፣ ዕቑባኻ ብሓቅን ብፍጹም ልብን ኣብ ቅድሜኻ ከም ዝተመላለስኩን ኣብ ቅድሜኻ እውን ሰናይ ከም ዝገበርኩን ዘክር በለ። ህዝቅያስ ድማ መሪር ብኽያት በኸየ። ሽዑ እግዚኣብሔር ንኢሳይያስ፣ ኪድ እሞ ንህዝቅያስ፣ እግዚኣብሔር ኣምላኽ ዳዊት ኣቦኻ ጸሎትካ ሰሚዐ፣ ንብዓትካ ርእየ። እንታይ ኢሎ? ጸሎቱ ሰሚዑ ኣምላኽ፣ ንብዓቱ ርእይዎ። እግዚኣብሔር ዝሰምዕን ዝርእይን ኣምላኽ እዩ። ስለዚ ንገሮ፣ ከይድካ ንብዓትካ ርእየዮ እየ። እወ፣ ጸሎትካ ሰሚዐዮ እየ ዝለመንካዮ። ከምኡ ኢልዎ። ሽዑ እግዚኣብሔር ንኢሳይያስ፣ ኪድ እሞ ንህዝቅያስ፣ እግዚኣብሔር ኣምላኽ ዳዊት ኣቦኻ ጸሎትካ ሰሚዐ፣ ንብዓትካ ርእየ፣ እነሆ ኣብ ዕድሜኻ 15 ዓመት ወሲኸልካ ኣለኹ። ንዓኻን ነዛ ከተማ እዚኣን ካብ ኢድ ንጉስ ኣሶር ከናግፈኩም እየ፣ ነዛ ከተማ እውን ክከላኸለላ እየ ይብል ኣሎ ኢልካ ንገሮ በሎ። ካብ ሕማም ከናግፈካ እየ፣ እንደገና ካብቲ ክቐትለካ ዝደሊ ንጉስ፣ ካብ ንጉስ ኣሶር ኢድ ድማ ከናግፈካ እየ። ህዝቅያስ ብዙሪኡ ሞት እዩ ከቢብዎ ነይሩ። ጥፍኣት እዩ ከቢብዎ ነይሩ። ኣብ ህይወቱ ሞት ከቢብዎ ነይሩ። ነታ ዝመርሓ ሃገር ድማ ሞት ከቢብዋ ነይሩ። ንጉስ ኣሶር ከቢቡ የጨንቓ ነይሩ። ስለዚ እግዚኣብሔር እንታይ ኢልዎም? ከናግፈካ እየ፣ ክልተ ምንጋፍ፣ ካብ ሕማሙ ተናጊፉ፣ ካብቲ ዘጨንቆ ዝነበረ ንጉስ ድማ እግዚኣብሔር ኣናጊፍዎ። እግዚኣብሔር ይመስገን። ድሕሪት ተመሊስኩም ምዕራፍ 36 ጀሚርኩም ኣንብብዎ፣ ኣብኡ ክትረኽብዎ ኢኹም። እግዚኣብሔር ካብ ዘለኣለም ንዘለኣለም ህያው እዩ። እግዚኣብሔር ዘናግፍ ኣምላኽ እዩ። እግዚኣብሔር ጸሎት ሰሚዑ ዘናግፍ ጎይታ እዩ። እግዚኣብሔር ንብዓት ዝርኢ፣ ጸሎት ዝሰምዕ፣ ሰሚዑ ድማ ዘናግፍ ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ጸሎት ብዛዕባ ውልቅኻ ይኹን ብዛዕባ ውልቅኺ፣ ብዛዕባ ህይወትካ ይኹን ብዛዕባ ካልኦት ህይወት ዝጽለይ ጸሎት እግዚኣብሔር ይሰምዑ፣ ሰሚዑ ድማ ዝመልስ ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እንደገና ካብ ካልኣይ ነገስት ክርኢ ኢና። ካልኣይ ነገስት ምዕራፍ 20 ካብ 1 ክሳብ 11 ዘሎ። ኣብዚ ድማ ምስቲ ትንቢተ ኢሳይያስ ዝተተሓዘ እዩ። ምዕራፍ 37 ካብ ቁፅሪ 14 ክሳብ 20 ዘሎ ዝተተሓዘ እዩ። ጸሎት ሕዝቅያስ ከምዚ ይብል። ሕዝቅያስ ሕዝቅያስ ከኣ ነታ መልእኽቲ ኣንበባ። ወይ ካብ 8 ክንሪኦ ንኽእል ኢና። ንጉስ ሰናክሬብ ንሕዝቅያስ ዘፈራርሕ መልእኽቲ ሰዲዱሉ እዩ። እንታይ ኢልዎ? እቲ መራሒ ውግእ እቲ ንጉስ ኣሶር ካብ ላኪሽ ከም ዝነቐለ ምስ ሰምዐ ተመለሰ። ንልብና ክዋጋእ ከሎ ድማ ረኸቦ። ሰናክሬብ ግና ቲርሃቅ ንጉስ ኢትዮጵያ ክዋጋእካ ወፂኡ ኣሎ ዝብል ወረ ምስ ሰምዐ መሊሱ ናብ ሕዝቅያስ ከም ዝስዕብ እናበለ ልኡኻት ሰደደ። ንሕዝቅያስ ንጉስ ይሁዳ ከም ዝበልዎ፣ እዚ ንስኻ እትኣምኖ ዘለኻ ኣምላኽ ኢየሩሳሌም ኣብ ኢድ ንጉስ ኣሶር ኣይትወሃብን እያ ኢሉ ኣየዕሽወካ። ነገስታት ኣሶር ንኹሉን ሃገራት እንታይ ከም ዝገበርወን ከመይ ገይሮም ከም ዘጥፍእወን እንሆ ሰሚዕኻዮ ኣለኻ። ንስኻ ትድሕን ዶ ይመስለካ? ኣቦታተይ ንህዝቢ ጎዛንን ሓራንን ረጺፍን ነቶም ኣብ ተላሰር ዝነበሩ ደቂ ኤደንን ኣጥፊኦሞም። ካብቶም ኣማልኽቶም ከድሕኖም ዝኸኣለ ዶ ነይሩ እዩ? ንጉስ ሓማትን ንጉስ ሄርጳድን ንጉስ ከተማ ሴፌርዋይምን ናይ ሄናንን ናይ ኤዋንክን ኣበይ ኣለዉ እንዳበለ ኣቦታቱ ዝቐተልዎም ናይ ኣህዛብ ነገስታት፣ ኣቦታቱ ክሳዶም ዝቖረጽዎም ናይ ኣህዛብ ነገስታት የቕርበሎም ከም ምስክር። ኣብ ሓደ ሓደ ናይ ታሪክ መጽሓፍትታት ከም ዝረአ እንታይ እዮም መልእኽተኛ ክሰዱ ከለዉ ናይቶም ነገስታት ርእሲ ሽክና ምስ ዘውዶም ኣብ ልዕሊኦም ከሎ ዝነቐጸ ዓጽሚ ማለት እዩ። ብሓንሳብ ተጠሚሩ የርእይዎም ርእሶም ዝተቖረጸ። እቲ መልእኽተኛ ንዑ ሒዙ እዩ ዝኸይድ። ናብ ሕዝቅያስ ክኸይድ ከሎ ትሪኦ ዘለኻ እዚ ኩሉ ርእሲ ሽክና፣ እስኻ እውን ከምዚ ኢኻ ትኸውን ዓይነት እዩ እቲ መልእኽቲ። ኣበይ ኣለዉ? ኣበይ ኣለዉ? ኣቦታተይ ኣጥፊኦሞም እዮም። ስለዚ ድማ እቲ ናይ ኢየሩሳሌም ኣምላኽ ትብሎ ዘድሕነካ ከይመስለካ ኢልዎ። ንእምነቱ ዝፍትን፣ ንእምነቱ ዝፈታተን ነገር መልእኽቲ ሰዲዱሉ። ህዝቅያስ ግን ንዚ ሰሚዑ ኣይደቀሰን ወይ ካብ ፍጥረታት ረዳኢ ክደሊ ኣይከደን። ናብ መን ከይዱ ተይልና? ናብ ኣምላኽ ቀሪቡ። ከምዚ ኢሉ ቁጽሪ 14፣ ህዝቅያስ ከኣ ነታ መልእኽቲ ኣንበባ፣ ናብ ቤት እግዚኣብሔር ከይዱ ኣብ ቅድሚ እግዚኣብሔር ዘርግሓ። ህዝቅያስ ድማ ኣብ ቅድሚ እግዚኣብሔር ከምዚ ኢሉ ጸለየ፣ ኣታ ኣብ ኪሩቤል እትቕመጥ እግዚኣብሔር ኣምላኽ እስራኤል፣ ኣምላኽ ኩለን መንግስትታት ምድሪ ንስኻ በይንኻ ኢኻ። ንሰማይን ንምድርን ንስኻ ገበርካዮ። ኦ እግዚኣብሔር፣ ኣእዛንካ ኣድንን እሞ ስማዕ። ኦ እግዚኣብሔር፣ የዒንትኻ ቋሕ ኣቢልካ ድማ ርኤ። ነቲ ንዓኻ ንህያው ኣምላኽ ክጻረፍ ኢሉ ዝለኣኾ ዘረባ ሰናክሬም ከኣ ስምዓዮ። ኣታ እግዚኣብሔር፣ ነገስታት ኣሶር ነዞም ህዝብታት እዚኣቶም ንሃገሮም እውን ከም ዘባደሙ ሓቂ እዩ። ንኣማልኽቶም እውን ናብ ሓዊ ደርበይዎም። ንሳቶም ካብ ዕጨ እምኒ ብኢድ ሰብ ዝተገበሩ እዮም እምበር ኣማልኽትስ ኣይኮኑን። ስለዚ ኣጥፍእዎም። ሕጂ ድማ ኦ እግዚኣብሔር ኣምላኽና ንልምነካ ኣሎና። ኩለን መንግስትታት ምድሪ ንስኻ እግዚኣብሔር በይንኻ ኣምላኽ ከም ዝኾንካ ምእንቲ ክፈልጣ ካብ ኢድ ሰናክሬ ኣድሕነና ኢሉ። ህዝቅያስ ነዚ ጸልዩ። እቲ ዝበሎ ኩሉ ሓቂ እዩ፣ ግን ንሳቶም ሓቀኛ ኣማልኽቲ ይኮኑን። ምድሪ ዓለም ኩሉ ኣምላኽ ከም ዝኾንካ ክትፈልጥ ካብ ኢዱ ኣድሕነና ኢልዎ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህዝቅያስ መንፈሳዊ መራሒ እዩ። ናይ ባዕሉ ናይ ህይወት ድኻም ተሃለዎ መንፈሳዊ መራሒ እዩ። ኣብ ክፉእ ግዜ ናበይ ከም ዝኸይድ ዝፈልጥ ሰብ እዩ። ስለዚ ናብ እግዚኣብሔር ጸለየ። ኣብ ቅድሚ እግዚኣብሔር ቀሪቡ። ኣብቲ ዝጨነቆ ግዜ፣ ኣብቶም ጸላእቱ ዝበርትዕዎ ግዜ ናብ ኣምላኽ ቀሪቡ። ኣብ ቤት ኣምላኽ ኣትዩ፣ ኣብ ኪሩቤል ትቕመጥ ጎይታ ሰራዊት ረኣዮ እዚ ጸርፊ፣ ረኣዮ እዚ ውርደት ኢልዎ። ተመልከት፣ ረኣዮ ኢልዎ እግዚኣብሔር። እግዚኣብሔር ድማ ርእይዎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህዝቅያስ እቲ ዝጸለዮ ጸሎት እግዚኣብሔር ሰሚዕዎ እዩ። ቁጽሪ 15፣ ኣብ ቅድሚ እግዚኣብሔር ከምዚ ኢሉ ጸለየ ይብለና። እቲ ዝተለኣኸሉ ደብዳቤ ኣብ መሬት ኣብ ቅድሚ ኣምላኽ ኣንጺፉ ናብ ኣምላኽ ኣቕረቦ። እግዚኣብሔር እንደገና መልሲ ክምልሰሉ ንርኢ። ኢሳይያስ ናብ ንጉስ ዝለኣኾ መልእኽቲ ነይሩ። ከምዚ ኢሉ፣ ቁጽሪ 20፣ ሽዑ ኢሳይያስ ወዲ ኣሞጽ ናብ ህዝቅያስ ከምዚ ኢሉ ለኣኸ፣ እግዚኣብሔር ኣምላኽ እስራኤል ነቲ ብዛዕባ ሰናክሬብ ንጉስ ኣሶር ዝለመንካኒ ሰሚዐዮ ኣለኹ ይብል ኣሎ ኢልዎ። ኣየሐጉስን? እግዚኣብሔር ሰሚዑ ዝምልስ ኣምላኽ እዩ። ሰሚዐዮ ኣለኹ፣ ዝለመንካዮ ልመና ሰሚዐዮ ኣለኹ እዩ። ጸሎት ዝሰምዕ ኣምላኽ፣ ብዛዕባ ሰናክሬብ ዝለመንካዮ ልመና ሰሚዐዮ ኣለኹ። እግዚኣብሔር ብነቢዩ ኢሳይያስ ገይሩ መልሲ መሊሱሉ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ጸሎት መልሲ ሒዞም ዝመጹ ነቢያት እግዚኣብሔር ይሃበና። እወ፣ ሕዝቅያስ ኣብ ቤተ መቕደስ ዝጸለዮ ኢሳይያስ መልሲ ሒዙሉ መጺኡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዛዕባ ሰናክሬም ንጉስ ኣሶር ዝለመንካኒ ሰሚዐዮ ኣለኹ ይብል ኣሎ። እቲ እግዚኣብሔር ብዛዕባ ዝተዛረቦ ቃል ከኣ እዚ ዝስዕብ እዩ። ሰናክሬም ከተማ ኢየሩሳሌም ንዕቐትካን ኣባጨውቲ ክትሃድም ከለኻ ድማ ርእስኻ ነቕኒቑልካ። ዝጸረፍካዮን ዘላገጽካሉን ንመን ኢኻ? ድምጽኻ ዓው ኣቢልካ፣ የዒንትኻ ቋሕ ኣቢልካ ዝደፈርካዮ ንመን ኢኻ? ንዓይ ነቲ ቅዱስ ኣምላኽ እስራኤል ኢኻ። ብልኡኻትካ ጌርካ ንዓይ ንእግዚኣብሔር ጸሪፍካኒ። ኣነ ብብዝሒ ሰረገላይ ናብ ርእሲ እምባታት፣ ናብ ጫፍ ሊባኖስ ደየብኩ፣ ነቲ ነዋሕቲ ዝግባታትን ነቲ ሕሩይ ጽሕድታትን ከኣ ቆረጽኩ። ናብ ውሽጢ እቲ ዝጸበቐ ዱር፣ ናብቲ ዝበለጸ ዱር በጻሕኹ። ኣብ ዘይ ዓደይ ዒላ ኹዒተ ማይ ሰተኹ። ንኹሉ ፈለጋት ግብጺ ኸኣ ብኸብዲ እግረይ ኣንቀጽክዎ ድማ በልካ። ነዚ ካብ ጥንቲ ኣነ ገበርክዎ፣ ኣብ ቀደም ዘመን ድማ ኣነ ፈጠርክዎ። እዚ ዶ ኣይስምዓካን ኢኻ? ሕጂ ድማ ንዕሩዳት ከተማታት ኩምራ ዑናታት ጌርካ ኽተባድመን ኣምጻእኹኻ። ስለዚ እቶም ዝነብርዎን ሓይሊ ሰኣኑ፣ ተሸበሩን ሓፈሩን፣ ከም ሳዕሪ መሮርን ከም ልምሉም ሓምልን፣ ከምቲ ኸይሰወተ ዝሃጉግ ሳዕሪ ናሕስን ኮኑ። ኣነ ግና ምቕማጥካን ምውጻእኻን ምእታውኻን ብዘረባኻ ንዓይ ምድፋርካን እፈልጥ ኣለኹ። ብድፍረት ስለ ዝተዛረብካ፣ ናይ ትዕቢት ነገር እውን ኣባይ ስለ ዝበጽሐ፣ ስንቀይ ኣብ ኣፍንጫኻ፣ ልጓመይ እውን ኣብ ከናፍርካ ክገብረልካ እየ። በታ ዝመጻእካላ መገዲ ድማ ከም እትምለስ ክገብረካ እየ። ሽዑ ኢሳይያስ ንጉስ ሕዝቅያስ፣ ንዓኻ ግና እዚ ምልክት ይኹንካ፣ በዛ ዓመት እዚኣ ባዕሉ ዝበቆለ፣ ብኻልኣይቲ ዓመት ከኣ ባልጋ ክትበልዑ ኢኹም። በታ ሳልሰይቲ ዓመት ግና ክትዘርኡን ክትዓጽዱን ወይኒ ክትተኽሉን ድማ ፍሬኣ ክትበልዑን ኢኹም። እቶም ካብ ቤት ይሁዳ ድሒኖም ዝተረፉ ድማ ከም ተኽሊ መሊሶም ንታሕቲ ሱር ክሰዱ፣ ኣብ ላዕሊ ኸኣ ክፈርዩ እዮም። ካብ የሩሳሌም ካብ እምባ ጽዮን ድማ ዝድሕኑ ክርከቡ እዮም። ነዚ ኸኣ እቲ ቀናእ ፍቕሪ እግዚኣብሔር ጎይታ ሰራዊት ክገብሮ እዩ እንዳበለ ይዛረብ። እግዚኣብሔር ናይ ሕዝቅያስ ጸሎት ጥራይ ኣይኮነን ሰሚዑ። ናይቲ ዓመፀኛ ሰናክሬም ንጉስ ዘረባ እውን ሰሚዕዎ እዩ። ኣነ እየ ገይረዮ፣ ሓያላት ሓይሊ ክስእኑ ዝገበርኩ ኣነ እየ ኢልዎ እግዚኣብሔር። እስኻ ግን ብትዕቢት ዘረባ ተዛሪብካ። ንመን? ነቲ ንኣህዛብ ንጉስ። ኣነ እየ ገይረዮ። ኣህዛብ፣ ነቶም ኣብ ቅድሜኻ ዝነበሩ ኣህዛብ ኣብ ዱር ኣቲኻ ቆሪጽካ ንኽትወስድ ዝገበርኩኻ ኣነ እየ። ማንም ኣይኮነን። ሓይሊ ዝሃብኩኻ ኣነ እየ። ግን ደፊርካኒ ኢልዎ። ደፋር ኢኻ፣ ደፊርካኒ፣ ከርእየካ እየ ኢልዎ። እግዚኣብሔር ናይ ኩሉ ሰብ ዘረባ ይሰምዕ እዩ። ሰብ ኣብ ኣደባባይ ዝተዛረቦ ይሰምዕ እግዚኣብሔር፣ ኣብ ልቡ ዝተዛረቦ ይሰምዕ እግዚኣብሔር፣ ኣብ ውሻጠ ዝተዛረቦ ሰናይ ይኹን ክፉእ እግዚኣብሔር ይሰምዕ እዩ። ብድዐ ዘረባታት እግዚኣብሔር ይሰምዕ እዩ። ሰሚዑ ድማ እግዚኣብሔር ይምልስ እዩ። ስለዚ ኣሶር ዝተዛረቦ ናይ ብድዐ ዘረባ እግዚኣብሔር ቅድሚ ሕዝቅያስ ምጽላዩ ሰሚዕዎ እዩ። ቅድሚ ሕዝቅያስ ኣብ ቅድሚኡ ምቕራቡ፣ እቲ ደብዳቤ ከና ብመልእኽተኛታት ተጻሒፉ ክለኣኽ ከሎ ርእይዎ እዩ። መን? እግዚኣብሔር ኣምላኽ። እግዚኣብሔር ገና ከሎ ዝርኢ፣ ብመጀመርያ ነቲ መወዳእታ ዝዛረብ እግዚኣብሔር ንሱ እዩ። እግዚኣብሔር ይርኢ እዩ። እግዚኣብሔር ኣብ ኩሉ ቦታ ይርከብ እዩ። ኣብ ቤት ጸላእቱ እውን ይርከብ እዩ። እግዚኣብሔር ይሪኦ እዩ። ኣብ ልቦም ዘሎ ሃቐና ኩሉ ይምርምሮ እዩ፣ ይፍትሾ እዩ፣ ይሪኦ እዩ። እግዚኣብሔር ንኹሉ ዝርኢ ኣምላኽ እዩ። ንዚኣ ማርያም ኣብ ሉቃስ ወንጌል ንትሑታት እግዚኣብሔር ሓፍ ኣቢልዎም፣ ንትዕቢተኛታት ብልቦም ሓሳብ ካብ ዙፋኖም ኣውሪድዎም፣ ካብ ዙፋኖም ኣውዲቕዎም ይብለና። ንመን? ብልቦም ሓሳብ ንትዕቢተኛታት፣ ንትሑታን እግዚኣብሔር ጸጋ ይህብ። እግዚኣብሔር ንትሑታት መንግስቱ የውርሶም። እግዚኣብሔር ትዕቢተኛታት ግን ከም ዝዋረዱ መጽሓፍ ቅዱስ ይነግረና። ኣነ እውን ኣይጠራጠርን። ውርደት ናይ ኣሶር ኣብ መወዳእታ ክሳብ ሰማይ ከቢሩ ዝነበረ ኣብ ቤት ኣምላኹ ኣትዩ ክሰግድ ወዱ እዩ ቀቲልዎ። ካብ ብርኩ ዝወፀ ወዱ። እግዚኣብሔር ክበኣሰካ ከሎ ከምኡ እዩ። እግዚኣብሔር ተባኢስዎ። ምስ እግዚኣብሔር ተባኢሱ። እግዚኣብሔር ጸሎት ዝሰምዕ ኣምላኽ እዩ። ንዚዩ ካብ ኢድ ኣሶር ከናግፈካ እየ ኢልዎ። ካብ ኢድ ጸላእትኻ ከናግፈካ እየ፣ ካብቲ ዘባጭወልካ፣ በጨዋታት ዘብዝሓልካ፣ ካብኡ ከናግፈካ እየ ኢልዎ። እግዚኣብሔር ጸሎት ዝሰምዕ ኣምላኽ እዩ። እግዚኣብሔር ንትሑታት ጸጋ ይህብ። ሕዝቅያስ ኣብ ቅድሚ እግዚኣብሔር ክቐርብ ዙፋኑ ኣይሓዞን፣ ንግስንኡ ስልጣኑ ኣይሓዞን። ንኢሳያስ ብዛዕባ ጸሎት ጸሊ፣ ንጸሊ ክብል ኣይሓነቖን ክሳዱ። ትሑት ሰብ ነይሩ ሕዝቅያስ። እግዚኣብሔር ድማ ንትሑታት መልሲ ኣለዎ። እግዚኣብሔር ንትሑታት መልሲ ኣለዎ። እግዚኣብሔር ትሑታት ኣብ ቅድሚኡ ኮይኖም ከም ዝጸልዩ ይፈልጥ እዩ። ትዕቢተኛታት ክጽልዩ ኣይክእሉን እዮም። ብሓይሎም እዮም ዝምክሑ። ናይ ባዕሎም ስትራቴጂ ኣለዎም፣ ናይ ባዕሎም ጥበብ ኣለዎም። እቲ ጥበቦም ግን ኣየድሕኖምን እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ሕዝቅያስ ኣብ ቅድሚ ኣምላኽ ቀሪቡ ንመን? ነታ ከተማን ነቲ ህዝብን እግዚኣብሔር ክኽልሎ ኣብ ቅድሚ ኣምላኽ ብጸሎት ብግንባሩ ተደፊኡ ተመልከት ኢልዎ። ረኣይ፣ እስኻ ዘይትሪኦ የለን፣ እስኻ ዘይትፈልጦ የለን። እግዚኣብሔር ድማ ሰሚዑ መሊሱ። እግዚኣብሔር ሰሚዑ ዝምልስ ኣምላኽ እዩ። ኣብቲ ክሪቲካል ዝኾነ ፖይንት እግዚኣብሔር መልሲ ኣለዎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብቲ ክሪቲካል ዝኾነ ፖይንት እግዚኣብሔር መልሲ ኣለዎ። መልሲ ዝህብ ኣምላኽ እዩ። ስለዚ ኣብ ቅድሚ እግዚኣብሔር ብጸሎት ምቕራብ መልሲ ኣለዎ። ንምንታይ? እግዚኣብሔር ኩሉ ይርኢ። ነቲ ገፋዒ እውን እግዚኣብሔር ይሪኦ፣ ነቲ ተገፋዒ እውን እግዚኣብሔር ይሪኦ፣ ነቲ ሕሙም እግዚኣብሔር ይሪኦ፣ ነቲ ጥዑይ እውን እግዚኣብሔር ይሪኦ። እግዚኣብሔር ዝምልስ ኣምላኽ እዩ። እግዚኣብሔር ሰሚዑ ዝምልስ ኣምላኽ እዩ። ስለዚ እትጽልዩ ሰባት ንዓኻትኩም እዩ እዚ መልእኽቲ እዚ። ኣብ ቅድሚ ኣምላኽ እትጽልዩ፣ ብእምነትን ብተስፋን ብቕንዕናን ብለውሃትን ኣብ ቅድሚ ኣምላኽ ብጸሎት ትቐርቡ ሰባት እግዚኣብሔር መልሲ ኣለዎ ንጸሎትኩም። እግዚኣብሔር መልሲ መሊሱሉ። እግዚኣብሔር መልሲ ምስ መለሰ እንደገና ግብሩ ምግባር ጀሚሩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ሰሚዑ ዝምልስ ኣምላኽ እዩ። እግዚኣብሔር ሰሚዑ ዝምልስ ኣምላኽ እዩ። ኣብ ካልኣይ ዜና መዋእል ድማ ሓጻር ክፍሊ እያ፣ ንዓ ክንሪኣ ኢና። ምዕራፍ 32 ቁጽሪ 22 ከምዚ ይብል፣ እግዚኣብሔር ድማ ንህዝቅያስን ነቶም ኣብ ኢየሩሳሌም ዝነበሩን ካብ ኢድ ሰናክሬብ ንጉስ ኣሶርን ካብ ኢድ ኩሎም ካልኦት ጸላእቶም፣ ኩሎም ካልኦት ጸላእቶም ኣድሓኖም፣ ብኹሉ ወገን ድማ ሓለዎም ይብለና። እግዚኣብሔር ካብ ኩሉ ጸላእቶም ኣድሓኖም። እቲ ዝበለጸ ጸላኢኦም ዝነበረ ኣሶር እዩ። ካብኡ እንደገና ኣብ ዙርያኦም ካብ ዝነበሩ ካብ ኩሎም ጸላእቶም ኣድሓኖም ይብለና። ካልእ ኸ ሓለዎም፣ ሓለዋ፣ ፕሮቴክት ገይርዎም። እግዚኣብሔር ዝሕሉ ኣምላኽ እዩ። እግዚኣብሔር ካብ ኢድ ጸላኢ ዘድሕን ኣምላኽ እዩ። ጸላኢ፣ ሕማም ጸላኢኻ እዩ። ካብ ሞት ኣናጊፍዎ። ጸላኢኡ ሓደ ሕማም እዩ ነይሩ። ኣናጊፍዎ ካብኡ። እንደገና ኣብ ዙርያኦም ዝነበሩ ጸላእቶም ነይሮም፣ ካብኦም ኣድሒንዎም። እንደገና ሓለዋ ኣምላኽ ብዙርያኦም፣ ሃሌሉያ፣ እግዚኣብሔር ኣምላኽ ብዙርያኦም ሓልይዎም። ክብሪ ንመንፈስ ቅዱስ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ይዛረብ እምበር እግዚኣብሔር ዝተዛረቦ ዝገብር ኣምላኽ እዩ። እግዚኣብሔር ይዛረብ፣ እሱ ጥራይ ይመልሰልና። ናይ ሰባት ምጽንናዕ ትርጉም የብሉን። ናይ ሰባት ኣጆኹም ትርጉም የብሉን። ክንሰግር ኢና ናይ ሰባት ቃላት ትርጉም የብሉን። እግዚኣብሔር ባዕሉ ኣጆኻ፣ ኣጆኺ፣ ክትሰግር ኢኻ፣ ከሳግረካ እየ ተይሉካ፣ እሱ እኹል እዩ። ሃሌሉያ። እቲ ቃል እኹል እዩ። መለኮታዊ ድምፂ እዩ። መለኮታዊ ሓይሊ እዩ ተመሊኡ ዝመጽእ ድምፁ። ሃሌሉያ። ቃሉ ክወፅእ ከሎ፣ እግዚኣብሔር ክዛረብ ከሎ እንታይ ዘይገለባበጥ ነገር ኣሎ? እቲ ሓያል ይደክም፣ እቲ ድኹም ይብርትዕ፣ እቲ ዝፈርሐ ብሓይሊ ይምላእ፣ እቲ ሓያል ድማ ይደክም። እግዚኣብሔር ክዛረብ ከሎ ንሱ ዝተዛረቦ ዝገብር ኣምላኽ እዩ። እግዚኣብሔር ጸሎት መልሲ ኣለዎ። ዝምልስ ኣምላኽ እዩ፣ ዝዛረብ ኣምላኽ እዩ። ስለዚ እግዚኣብሔር ብዛዕባ እቲ ኣብ ህይወትኩም ዝጸለይኩሞ፣ ኣብ ናብራኹም ዝጸለይኩሞ፣ ብዛዕባ ሃገር ዝጸለኹሞ እግዚኣብሔር እንታይ ኢሉኩም? እንታይ ተዛሪቡኩም? እዚ ክትሓቱ ክትክእሉ ኣለኩም ኣብ ህይወትኩም። ኣብ ሓድሽ ኪዳን ንሱ እዩ ዝነግረና። ኣብ ሓድሽ ኪዳን መንፈስ ቅዱስ ኣማኒ ከም ዝተወለደ፣ ኣቦ ኣቦ ኢሉ ዝጽውዓሉ መንፈስ ከም ዝተዋሃቦ፣ ኢየሱስ ክርስቶስ እቲ መጓስኡ ድማ እቶም መጓሰ ድምፂ ኣምላኽ ከም ዝሰምዑ መጽሓፍ ቅዱስ ይነግረና እዩ። ዮሃንስ ወንጌል ምዕራፍ 10 ቁጽሪ 10 ንሱ እዩ ዝነግረና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ዝዛረብ ኣምላኽ እዩ። ንሕና እንዳለመና ጥራይ ንነብር ኣመንቲ ኣይኮናን፣ ንቕበል ኣመንቲ ኢና። እግዚኣብሔር ይዛረበና እዩ። እግዚኣብሔር መልሲ ይህበና እዩ። እግዚኣብሔር ድምፂ ኣለዎ። ሃሌሉያ። ናይ ህይወት ድምፂ ኣለዎ። ነቶም ብልቦም ዝጽልዩ ኣብ ቅድሚኡ እቲ ሓቀኛ ብመረረት ከም ዝጸለየ፣ እግዚኣብሔር ከም ዝረኣዮ፣ ጸሎቱ ድማ ከም ዝሰምዐ፣ ንብዓቱ ሪኡ፣ ጸሎቱ ሰሚዑ፣ እግዚኣብሔር መልሲ ሂብዎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ሕዝቅያስ መረረት ነይርዎ ብልቡ። በቲ ኣሶር የጨንቆ፣ በዚ ሕማም የጨንቆ፣ ብዘጨንቕ ኩነታት እዩ ዝሓልፍ ነይሩ። እግዚኣብሔር ግን ካብ ጭንቁ ኩሉ ኣድሒንዎ። እግዚኣብሔር ካብ ጭንቂ ኩሉ ዘናግፍ ኣምላኽ እዩ። ሕማቕ ዘረባ ካብ ምስማዕ ዘናግፍ ኣምላኽ እዩ። ከምኡ እዩ ኮይኑ፣ ከይፈተወ ይመፁ፣ ብትዕቢት ዝተነፍሑ በዓል ኣሶራውያን መፂኦም ብመልእኽትታት ድላዮም ይዛረቡ። እዚ ከይኣኽሎ ድማ እግዚኣብሔር ባዕሉ መፂኡ ብኢሳይያስ፣ "በል ክትመውት ኢኻ እሞ ገዛኻ ወግን" ኢልዎ። ሽዑ መረረት ኣብ ልቡ ኣትዩ በኺዩ። እግዚኣብሔር ግን ነቲ መረረት ርእዩሉ፣ ንጸሎቱ ሰሚዕዎ። እግዚኣብሔር እንደገና ኣጸናንዕዎ፣ ዕድመ ሂብዎ። ሃሌሉያ። ፈዊስዎ፣ 15 ዓመት ወሲኹሉ። መን? እግዚኣብሔር። እግዚኣብሔር ናይ ውሽጢ ዝርኢ፣ እቲ ሓቀኛ ጸሎት ይሰምዕ እግዚኣብሔር። እግዚኣብሔር ሰሚዑ ዝምልስ ኣምላኽ እዩ። እግዚኣብሔር ዝምልስ ኣምላኽ እዩ። እግዚኣብሔር ብዝተፈላለየ መገዲ እትኸዱ ሰባት ኣብ ህይወትኩም የማንን ጸጋምን ዝጸልመተኩም፣ ኣብ ውሽጢ ዝጸልመተኩም፣ ኣብ ደገ ዝጸልመተኩም፣ ብየማንን ጸጋምን ትሰምዕዎ ዘበለ ኩሉ ዘናውጸኩም፣ ኣነ ሓደ ነገር እየ ዝነግረኩም፣ ኣብ ቅድሚ እግዚኣብሔር ውደቁ። እግዚኣብሔር ጸሎት ዝሰምዕ ኣምላኽ እዩ። እግዚኣብሔር ሰሚዑ ዝምልስ ኣምላኽ እዩ። እግዚኣብሔር ጸሎቱ ሰሚዑ ዘጽንዕ ቃል ኣምጺኡሉ። ደሓር ድማ እግዚኣብሔር ብግብሩ ነቲ ዝተዛረቦ ፈጺምዎ። እግዚኣብሔር ኣምላኽ ከምኡ እዩ ዝገብር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ጸሎት ዝሰምዕ ኣምላኽ ኣለና። እወ፣ እግዚኣብሔር ይሰምዕ እዩ። እግዚኣብሔር ይርኢ እዩ። እግዚኣብሔር ድማ ብግብሪ ዝግለጽ ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ብእምነት ብቕንዕና ኣብ ቅድሚ ኣምላኽ ተቐሪብና እግዚኣብሔር መልሲ ኣለዎ። እግዚኣብሔር ዝምልስ ኣምላኽ እዩ። እግዚኣብሔር ሰሚዑ ዝምልስ። ንሕና ሃይማኖታዊ ስርዓት ንኽንፍጽም ኣይኮናን እንጽሊ፣ ብሕብረት እንጽሊ፣ ተኣኪብና ንጽሊ፣ ብውልቅና ንጽሊ፣ እግዚኣብሔር ሰሚዑ ከም ዝምልስ ንኣምን ኢና። መሊሱ እውን ርኢና ኢና። ነቲ ዝተጸለየ እውን ተዛሪቡ ሰሚዕና ኢና። እቲ ዝሰማዕናዮ፣ እቲ ዝረኣናዮ ኢና ንምስክር፣ ንዛረብ። ታሪኽ ጥራይ ኣይንደግምን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ጸሎት ዝሰምዕ ኣምላኽ እዩ። ጸሎት ሰሚዑ ዝምልስ፣ ዘናግፍ፣ ኣብ ዙርያኻ ዘሎ ኩሉ ዝሕሉ፣ ንጸላእትኻ ኩሉ ካብ መገድኻ ጸሪጉ ነጆ ዝገብር ንሱ እቲ ህያው ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንዚ እዩ ዳዊት ከምዚ ኢሉ፣ "ንዓይ ግን ኣብ ቅድሚ ኣምላኽ ምቕራብ ይሕሸኒ" ኢሉ። That's it. Point. ንዓይ ግን ኣብ ቅድሚ ኣምላኽ ምቕራብ ይሕሸኒ። እወ፣ ኣብ ኣምላኽ ምቕራብ፣ ብጸሎት ኣብ ቅድሚ ኣምላኽ ምቕራብ ይሕሸኒ። እሱ እዩ ዘዋጽኣኒ ኢሉ ንጉስ ዳዊት። ስለዚ ኣብዚ ዘለናዮ ግዜ ኣብ ቅድሚ ኣምላኽ ብጸሎት ምቕራብ እቲ ዝበለጸ ነገር እዩ። እቲ ዝኸበረ ነገር እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እግዚኣብሔር ብዛዕባ ነገስታት፣ ብዛዕባ መኳንንትን መሳፍንትን፣ ብዛዕባ ህዝብታት እንጽልዮ ጸሎታት ብምሉኡ እግዚኣብሔር ይሰምዖ እዩ። ሰሚዑ ድማ ዝምልስ ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ንሕና እውን ክንጽሊ ኢና። እታ መእሰሪት ናይ ሕዝቅያስ ጸሎት እዚኣ እያ። ካልኣይ ዜና መዋዕል 32 ካብ 22። እግዚኣብሔር ድማ ንሕዝቅያስን ነቶም ኣብ ኢየሩሳሌም ዝነበሩን ካብ ኢድ ሰናክሬብ ንጉስ ኣሶርን ካብ ኢድ ኩሎም ካልኦት ጸላእቶም ኣድሓኖም። ብኹሉ ወገን ድማ ሓለዎ። ንዑ ጥራይ ዘይኮነ፣ እግዚኣብሔር ድማ ንሕዝቅያስን ነቶም ኣብ ኢየሩሳሌም ዝነብሩን፣ ንሕዝቅያስ ጥራይ ኣይኮነ፣ ሕዝቅያስ ጥራይ ዘይኮነ፣ ኣብ ኢየሩሳሌም ንዝነብሩ ዝነበሩ ካብ ሞት፣ ካብ ጥፍኣት፣ ካብ ምብራስ፣ እንደገና ካብ ባርነት፣ ኣብ ኢድ ጸላእቶም ካብ ምውዳቕ ኣድሓኖም። መን? እግዚኣብሔር ኣምላኽ። እግዚኣብሔር ጸሎት ሰሚዑ ዝምልስ ኣምላኽ። እግዚኣብሔር ንሕዝቅያስ ጸሎቱ ሰሚዕዎ። ንዑ ጥራይ ኣይኮነን፣ ዋላ ኣብ ኢየሩሳሌም ንዝነብሩ ዝነበሩ ኩሎም ሰባት ካብ ኢድ ኣሶር ኣድሒንዎም። እግዚኣብሔር ዘድሕን ኣምላኽ እዩ። እግዚኣብሔር ዝሕሉ ኣምላኽ እዩ። ካብ ክፉእ ዝሕሉ፣ ካብ ፌራ ዝሕሉ፣ ካብ ሰይፊ ዝሕሉ ኣምላኽ እዩ። እግዚኣብሔር ካብ ሓደጋ ዝሕሉ ኣምላኽ እዩ። እግዚኣብሔር ሓለዎም፣ ሓለዋ ኣምላኽ ድሕነት ገይሩ ኣድሒንዎም። ካብ ኢድ ጸላእቶም ኣድሒኑ እንደገና ሓለዋ። ሃሌሉያ። እግዚኣብሔር ካብ ኢድ ጸላእቶም ኣድሒኑ ሓልዎም። ንሕዝቅያስ ፈዊሱ ካብ ኢድ ጸላእቱ ኣድሒኑ እንደገና ሓለዋ ኣብ ልዕሊኡ፣ ኣብ ኢየሩሳሌምን ኣብታ ህዝብን። ናይዚ ምንጪ እዚ እንታይ እዩ ተይልና፣ ጸሎት፣ ብትሑትናን ብቕንዕናን ዝኾነ ጸሎት። እግዚኣብሔር ሰሚዑ ዝምልስ ኣምላኽ እዩ። ሓደ ንኣሽሓት ክኸውን ይኽእል እዩ ማለት እዩ። ሓደ ንሚልዮናት ክኸውን ይኽእል እዩ ማለት እዩ። ኣብ ቅድሚ ኣምላኽ ዝተጸለየ ጸሎት እግዚኣብሔር ንኢየሩሳሌም ሸፊንዋ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዝገርም እዩ። እግዚኣብሔር ጸሎት ሰሚዑ ዝሕሉ ዘድሕን ኣምላኽ እዩ። እግዚኣብሔር ከም ዝተዛረቦ ዝገብር ኣምላኽ እዩ። እግዚኣብሔር ዝበሎ ብቕንዕናን ብትሕትናን ኣብ ኢድ ኣምላኽ ወዲቑ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ህያውነቱ ካብ ዘለኣለም ንዘለኣለም ህያው እዩ። ስለዚ ኣብ ጸሎት ውሽጢ ዘሎ ሓይሊ ኣምላኽ፣ ኣብ ጸሎት ውሽጢ ዘሎ ሓለዋ ኣምላኽ፣ ኣብ ጸሎት ውሽጢ ዘሎ ካብ ኢድ ጸላእትኻ ምንጋፍ፣ ኣብ ጸሎት ውሽጢ ዘሎ ፈውስ፣ ፈውስ፣ ፈውስ ኣሎ ኣብ ጸሎት። ኣናግፍዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ተናጊፉ። ኣብ ጸሎት ውሽጢ ዘሎ ምስጋር ኣሎ። ሃሌሉያ። ምብርታዕ ኣሎ። ኣብ ምንታይ? ኣብ ጸሎት፣ ኣብ ቅድሚ ኣምላኽ፣ ኣብ ዙፋን ኣምላኽ፣ ኣብቲ ጸጋ ኣምላኽ። ዕብራውያን 4:12፣ ኣብቲ ጸጋ ዙፋን ብእምነት ክንቀርብ ከለና ጸጋን ሓይልን በረኸትን ረድኤትን ሓይልን ፈውስን ሓለዋ፣ ሃሌሉያ፣ ተቐቢልና ኢና ንትስእ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሕና ኣብ ትሕቲ ፍርዲ ዙፋን ኣይኮናን ንጽሊ፣ ኣብ ትሕቲ ጸጋ ዙፋን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኣብ ትሕተ ጸጋ ዙፋን ኣሎ። እንታይ ኣሎ? ፈውስ ኣሎ። ፈውስ ኣሎ። ኣካላዊ ፈውስ ኣሎ። ናይ ስምዒት ፈውስ ትረክብ፣ ናይ ሕልና ፈውስ ትረክብ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ፈውስ ኣለዎ። ኣብ ቅድሚ ኣምላኽ ክንቀርብ ከለና ድሕነት ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ ኢድ ጸላእቲ ዘናግፍ ንሱ እዩ። መን? ኢየሱስ ክርስቶስ። ሓለዋ ኣምላኽ ኣሎ። ካብ መን? ብጸሎት ውሽጢ ሓለዋ ኣምላኽ፣ ሓለዋ ኣምላኽ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ዘናግፍ ዘድሕን ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጸሎት ዘይኮነ ዘድሕነና፣ እቲ ናብኡ ንጽልየሉ ኣምላኽ ዘድሕነና። ንሱ እዩ ዘናግፈና። ንሱ እዩ ሓራ ዘውፅእ። ንሱ እዩ ሓለዋ ዝህብ። ንሱ እዩ ዝባርኽ፣ ፕሮስፐር ዝገብር ንሱ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። ክንጽሊ ኢና። ኢየሱስ ክርስቶስ ካብ ዘለኣለም ንዘለኣለም ህያው ኢኻ እሞ ነመስግነካ ኣለና። ፈውስኻ፣ ምድሓንካ፣ ሓለዋኻ ኣብ ቅድሜኻ ኣብ ጸሎት ብዝርከብ በረኸት ሰዊርካዮ ኢኻ እሞ ብዛዕባ እዚ በረኸት ነመስግነካ። ክብርን ምስጋናን ካብ ዘለኣለም ንዘለኣለም ንዓኻ ይኹን። ኩሉ ተሪፉ ዘሎ ግዜ ንዓኻ ኣሕሊፍና ንህበካ ኣለና። ኩሉ ጸሎትና ሰሚዕኻ እትምልስ፣ ኦ ቅዱስ እግዚኣብሔር፣ ንትሑታት ጸጋ ትህብ፣ ንዕቡያት ድማ ተዋርድ ንስኻ ኢኻ እሞ፣ ቅዱስ እግዚኣብሔር ኣምላኽ፣ ኣብ ቅድሜኻ ብትሕትናን ብቕንዕናን ንዝተዋረዱ ንስኻ ብግዚኡ ሓፍ ተብል ኣምላኽ ኢኻ እሞ፣ ክብሪ ንዓኻ ንህበካ ኣለና። ኢየሱስ፣ ክብሪ ንዓኻ ይኹን፣ ምስጋና ንዓኻ ይኹን፣ ውዳሰ ንዓኻ ይኹን። ምድሓን ኢድካ ኣብቶም ዝደልዩኻ ዘበሉ ኩሉ ትኹን። ዘለኣለማዊ በረኸትካን ጸጋኻን ብምልኣት ይፍሰስ። እቲ ናትካ ክብሪን ምስጋና ንዓኻ።